ኣብ ካናዳ ካብ ዘጋጠመ ዘሕዝን ዜና፣ እዚ ቪድዮ ንልዕሊ 18 ዕድመ ኢለ ስለ ዝሰርሖ ዘለኹ፣ ከምኡ ገይረ ስለ ዝዝርግሖ ዘለኹ፣ ምናልባት ምስ ቆልዑ ኮንኩም ትርእይዎ ኣለኹም እንተ ደኣ ኮንኩም በይንኹም ረእይዎ ማለት እዩ። እቲ ዘሕዝን ዜና፣ ክልተ ቆልዑ ተቐቲሎም ምህላዎም እዮም። እዞም ኣብ ሓንቲ ግዜ ኣንዳ መዳ ንፋለጥ፣ ድሕሪ ንፋለጥ ዲና? እሺ፣ መጀመርያ እስካብ ሕጂ ጸሪፍክኒ፣ እስካብ ሕጂ ኣይመለስኩልክን። ስቕ ኢልኪ። ውቃዕ ኢልክኒ ዶ? ኣነ ክውቃዕ? ክንረዳዳእ። እንተዘይኮይኑ እቲ ቪድዮ ክሰደልኪ፣ ኣታ ሓንቲ ቴሌፎነይ ግን ኣላ፣ ኣታ ተሰበረት ቴሌፎነይ ኣላ። ሰላም፣ ሰላም፣ ሰላም ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መጸ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ብሰንኪ ፍቕሪ ኣደን ጓልን ተባኢሰን ከይተዓረቓ ኸኣ ኣዲኣ ሞይታ ክትሰምዕ ከለኻ ማዕረ ክንደይ ከቢድ ምዃኑ፣ ማዕረ ክንደይ ከቢድ ሓዘን ዝስምዓካ ማንም ሰብ ዝስሕቶ ኣይኮነን። እቶም ንኣሌክ ትፈልጥዎ ነዛ ቪድዮ እዚኣ ርኢኹም ሰሚዕኹም ሸር ብምግባር ተሓባበሩ። ኣሌክ ሓውና፣ ኣነ ክብለካ ዝደሊ ነዛ ቆልዓ እዚኣ ፕሊስ ከይትብድላ፣ ዝገበረት ተገበረትካ፣ ዝበለት ተበለትካ ክትብድላ ከይትሓስብ። ምኽንያቱ እዛ ቆልዓ እዚኣ ልዕሊ ኣዲኣ፣ ልዕሊ ኣዲኣ ወላዲታ እሕፍንጭሕ ኢላ ዝወለደታ ንዓኻ እያ ኣብሊጻ። ኣዲኣ ንሳን ብሰንክኻ ተባኢሰን። ከይተዓረቓ ኸኣ ኣዲኣ ኸኣ ካብዛ ዓለም ብሞት ተፈልያ። እዛ ቆልዓ እዚኣ ንምሉእ መዋእላ ኣብ ውሽጣ ዕሕሕ እንዳበለት ከም ትነብር፣ ብውሽጣ እንዳተሳቐየት ከም ትነብር ክርድኣካ ኣለዎ። ዋላ ትበድልካ፣ ዋላ ሕማቕ ትበልካ፣ ዋላ ሕማቕ ትግበርካ፣ እዚ ዓቢ ጾር እዩ ንዓኻ። ክትብድላ፣ ሕማቕ ክትገብራ፣ ክትሃርማ፣ ክትጸርፋ ከይትሓስብ። ዝገበረት ትግበርካ፣ ዝበደለት ትበደለትካ። ምኽንያቱ እዚ ንሳ ዝኸፈለቶ መስዋእቲ ማንም ሰብ ክገብሮ ዘይክእል እዩ። ንዓኻ ክትብል መስዋእቲ ከፊላ እያ። ኣደን ጓልን ተበታቲነን። ከይተዓረቓ ኸኣ ኣዲኣ ኸኣ ብሞት ካብዛ ዓለም ተፈልያ። ንስኻ ኣብዚ ሕጂ ግዜ ክንዲ ኣዲኣ፣ ክንዲ ኣቦኣ፣ ክንዲ ኩላ ኢኻ። ክትሕብሕባ፣ ክትከናኸና እዩ ዘለካ ንመዋእል። በዲላትኒ ኢልካ ክትጸርፋ፣ ክትሃርማ፣ ከተናሽዋ፣ ካብኣ ክትፍለ ገለ ከይትሓስብ። እዚ ኩሉ ምስ ትፍጽሞ ነዛ ቆልዓ እዚኣ ክልተ ሞት እዩ። በቲ ኣዲኣ ስኢና፣ በቲ ኸኣ ካባኻ ዘይሓሰበቶ ዓቢ ጌጋ ክወርዳ እዩ፣ ዓቢ በደል ክወርዳ እዩ። ስለዚ ኣሌክ ሓውና ፕሊስ ክትብድላ ዝኾነ ነገር ከይትሓስብ፣ ዝገበረት ትግበርካ፣ ዝጸረፈት ትጽረፍካ፣ ዋላ ትትጋገ በቃ ብትሕትና ኢን ሚን ክትብላ እምበር ክትባሳጭዋ ገለ ከይትሓስብ። ምኽንያቱ እዛ ጓል እዚኣ በቃ ንመዋእል እንዳተሰቃየት ክትነብር እያ። ፍሽኽ ተበለትካ ኣብ ውሽጣ ግን ዘይሃስስ በሰላ ገዲፋ እያ። ደሓን ንዕኡ ንዛረብዎ ኣለዉ ግን ተረጋጊ። ኩልኹም ንዓይ ሸሹ ክትብሉለይ እንታይ ዝገበርኩ ሰብ እየ? ጥራሕ ነብሰይ እኮ ኣደይሲ፣ እዝኒ ኣደይሲ ኢለኩም ዓራት ሒዛ ኣይትበልዕ ኣይትሰቲ ኮይና ብናተይ እቲ ስእሊ ምስ ረኣየቶ ጒሃ። እዚ ንዓይ ክትርድእኒ ኣይትኽእሉን። ስለምንታይ ኣነ ለይቲ ምድሪ ጸለል ይብል ኣለኹ? እስካ ገዛ ተሰጒጋ ኣነ ኣበይ ለይቲ ኣበይ ኣለኹ ኣነ? እዚ ንዓይ ክትርድእለይ ኣይትኽእሉን። ሰዓት ክንደይ ኣሎ? ካብ ገዛ ሰጒጋትኒ ውጽያትኒ። ንዓይ ዝርደለይ ሰብ ስኢነ። ሓውኪ እንዲ ጥራሕ ነብሰይስ ሓውኪ እንዲ ሽዑ ደኣ ሓወይ ሓፍተይ እያ እዚኣ ኢሉ ደኣ ዘይሕግዘኒ። ኣታ ኣምላኽ ተይ ዝበሎ ተይ በዲለኪ። እስኪ ሓንሳብ ሓንቲ ግዜ ሳምሪ ዓይነይ ክንዛረቦም። ኣብ ዘለኹም ከ ኩላትኩም ዓገብ ኣይትብሉ እንዲኹም? ዓገብ ኣይትብሉ እንዲኹም ኣብ ዘለኹም ከ? ምስኡ ኮንኩም ኣጆኻ ኣጆኻ ትብሉ፣ ኣብዚ መጺኹም ካልእ ትኾኑ። ኣብ ሓንቲ ግዜ ኣንዳ መዳ ንፋለጥ፣ ድሕሪ ንፋለጥ ዲና? እሺ፣ መጀመርያ እስካብ ሕጂ ጸሪፍክኒ፣ እስካብ ሕጂ ኣይመለስኩልክን። ስቕ ኢልኪ። ውቃዕ ኢልክኒ ዶ? ኣነ ክውቃዕ? ክንረዳዳእ። እንተዘይኮይኑ እቲ ቪድዮ ክሰደልኪ፣ ኣታ ሓንቲ ቴሌፎነይ ግን ኣላ፣ ኣታ ተሰበረት ቴሌፎነይ ኣላ። ኣታ ሓንቲ ብዙሕ ፎሎወርስ ዘለዋ፣ እዚኣ ካልእ እያ። እሺ፣ ጸገም የብሉን። ኦኬ፣ ግን ብደይ ፈሚስኪ ንዓይ፣ ብደይ ፈሚስኪ ንዓይ ክበርቆርቆ ኣይትበሊ። ኣነ ካብ ቀደም ቲክቶክ፣ ኣነ ዝጀመርኩልኩም ቲክቶክ መጺኹም ንዓይ ክትዋራዝለይ ኣነ ፍቃደኛ ኣይኮንኩን። ኣነ እየ ጀሚረ ቲክቶክ፣ ኣነ እየ ከፊተልኩም። ቀዳማይ ሃኒ እዮብ ትፈልጥያ ዲኺ? ንሳ እያ ከፊታቶ፣ ኣነ ካልእ። ኣብዚ መጺኺ ብደይ ፈሚስክስ ንዓይ ሻት ኣፕ። ተዘይኮነ ፈደ ክንባጻሕ እዩ። ሕጂ ንረዳዳእ። ንዓይ ውቃዕ ክትብልኒ ትፈልጥኒ ዲኺ? ውቃዕ ክትብልና ኣነ ምስ ውቃዕ ውቃዕ ኢልክኒ ኣነ ተጌርኪ። ኖ፣ ኖ፣ ብሕማቕ ተረዲእኽኒ ከይትኾኒ። ከረዳእኪ ቪድዮ ኣለኪ፣ ከምጸልኪ ኣብታ ሓንቲ ቴሌፎን ኣለ፣ ተዘይኮነ ይፈልጥዎ እዮም፣ ካርድ፣ ኩሉ ተመሊእኺ እኮ ኢኺ፣ እንታይ ክኾን ዘለኺ? ኣነ ሕጂ ኮንኩን ቀዳመይቲ 2017 እዩ ቲክቶክ ትፈልጢ ዶ? እስኺ ሕጂ ኢኺ ጀሚርክዮ። 2021፣ 22፣ እንታይ 23 ኢኺ እኮ፣ ኣርባዕተን ኢኺ። ሕጂ ኢኺ መፂእኺ ደናይ። ብዴቭ ኢኺ ፈሚስኪ። ይፈትወካ ይፍቅረካ። ኣፀሊልክዮ ምስክናይ ቆልዓ። መጅኒንክዮ። ኢንግላንድ ከ ከድኪ ካብዚ ላዕሊ ተጠቂምክሉ። ንዴቭ በዲልክዮ ኢኺ። ያ፣ ንሱ ደሓን ኣምላኽ ክፈርደኪ እዩ። ንነብስኺ እንታይ ሒዝክላ ኢኺ ሰብ ክትብድሊ ደናይት? ክላእ። ኩሉ ሰብ ዝሸነልኪ ንመራ፣ ንዴቭ ከተምፅኦ ከለኺ መራ፣ ኩሎም ስክሪንሻት መራ፣ ዝፃወተልኪ ሰብስ መራ። እንታይ ግደፍኒ። ንዓይ ከይተልዕልኒ፣ ኦኬ? ናትኪ ይፈልጥ እዩ። ከይተልዕልኒ። ኣበዲ ይብለቸላ ወዲ ሸርሙጥ። ሸኪራ ሓብቲ፣ መን እዩ ቀንዲ ሽምኪ? ሸኪራ። ኖ፣ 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 እቲ ኦሪጂናል ሽምኪ እባ። ሸኪራ። እሺ፣ ዋላ ክንረዳዳእ ዘለና እኳ እዩ ስቕ ኢልካ። ሸኪራ ሓብቲ፣ ከመይ ኣሎ ጀርመን? ንስኺ ዶ ይኮን ገዲፍኪ ከድኪ? ንስኺ ዶ ይኮን ጀርመን ነርኪ? ብላዕሊ ዝኾነ ከመይ ኣሎ ሕጂ ማለት እየ? ኣይምልከተኒ፣ ጉዳይ ይኮን። ኣብ ካናዳ ካብ ዘጋጠመ ዘሕዝን ዜና፣ እዚ ቪድዮ ንልዕሊ 18 ዕድመ ኢለ ስለ ዝሰርሖ ዘለኹ፣ ከምኡ ገይረ ስለ ዝዝርግሖ ዘለኹ፣ ምናልባት ምስ ቆልዑ ኮንኩም ትርእይዎ ኣለኹም እንተ ደኣ ኮንኩም በይንኹም ረእይዎ ማለት እዩ። እቲ ዘሕዝን ዜና፣ ክልተ ቆልዑ ተቐቲሎም ምህላዎም እዮም። እዞም፣ እቲ ወዲ ወዲ 5 ዓመት፣ እታ ጓል ጓል 3 ዓመት ኮይኖም፣ ናቶም ቅትለት ተታሒዙ ዘሎ ድማ ኣቦኦም እዩ። እቲ ፍጻሜ ብጣዕሚ ዘሕዝን፣ ብዙሕ ሰብ ኣሰንቢዱ ኣሎ ማለት እዩ። ኣብዚ ሕጂ ግዜ ድማ ኤርትራውያን ኮሚኒቲ ኣብቲ ከባቢ ዘለዉ ነቶም ስድራ ነታ ኣደ ኣብ ምጽንናዕ ከም ዝርከቡ እዩ ተሓቢሩ ዘሎ። We have charged a 37-year-old male with two counts of first-degree murder in relation to the death of two children found deceased in northwest Calgary yesterday. I can tell you that the accused contacted 911 and stated that he had killed his children. Was that the night before that the children had been picked up by their father around 5 or 5:30 in the evening as part of a custody arrangement with the children's mother, that they'd been in a 6-year common law relationship but had been separated for a year, and that the children had not been returned to the mother. The mother then called the police, and at the time ወለዲ ናይዞም ህፃናት ብሓንሳብ እዮም ዝቕመጡ ነይሮም። ምስማዕ ስለ ዝሰኣኑ ግን ተፈላልዮም። ኣቦ ነዞም ቆልዑ ድማ ንኸዛውሮም ኢሉ እዩ ወሲድዎም። ኣብቲ ከዛውሮም ኢሉ ዝወሰዶም ምስ ደንጎየ ኣደ ደጋጊማ ናብ ፖሊስ እውን ደዊላ ነይራ እያ፣ ደንጉዮም ብምባል ማለት እዩ። ኣብ መንጎ ክልቲኦም ዘይምስምማዕ ነይሩ እዩ ቅድሚ ሕጂ። እቲ ዘይምስምማዕ ግን ነቶም ህፃናት ኣብ ማእኸል ዘእተዎ ስለ ዘይነበረ ፖሊስ ክሳብ ክንድኡ ኣካቢዶም ነቲ ጉዳይ ኣይረኣይዎን ነይሮም ማለት እዩ። ሕማቕ ኣጋጣሚ ኮይኑ ግን እቶም ቆልዑ ከም ዝተቐተሉ ብድሕሪኡ እውን ባዕሉ ደዊሉ ንፖሊስ ከም ዝሓበረ እዩ ዝንገር ዘሎ። ብጣዕሚ እዩ ዘሕዝን። ኣብዚ ግዜ እዚ ድማ ኣቦ ናይቶም ህፃናት ብቐዳማይ ናይ ቅትለት ዲግሪ ተታሒዙ ከም ዘሎ እዩ ተሓቢሩ ዘሎ። ኣብ ካናዳ ዝቕመጡ ኤርትራውያን ኮሚኒቲ ነታ ስድራ ቤት ኣብ ምጽንናዕ ከም ዘለዉ ሓቢሮም። እታ ኣደ ኣብ ካናዳ ካልእ ሰብ ከም ዘይብላ በይና ኮይና ደቃ ተዕቢ ከም ዝኾነት እዮም ሓቢሮም ዘለዉ። ሰብኣይን ሰበይትን ምቅትታል ክበጽሑ ብሰንኪ ዘይምስምማዕ ገለ ቅድሚ ሕጂ ብዙሕ ግዜ ዝተዛረብናሉን ዝሰማዕናዮን ዜና እዩ። ንጹሃት ህጻናት ወላ ሓንቲ ኣበሳ ዘይብሎም፣ ኣበር ዘይብሎም ህጻናት፣ ከምዚ ዓይነት ዜና ክትሰምዕ ግን ብጣዕሚ ዘሕዝን እዩ። ነቶም ህጻናት መንግስተ ሰማይ የዋርሶም፣ ነቶም ስድራ ቤት ጽንዓት ይሃብ ክብል ይደሊ። እቲ ዝተረፈ ናይቲ ቪድዮ ተደሊኹም ኣብ ዩቱብ ኣለኩም። ብጣዕሚ ግን ይሕዝን። ብሩኽ መዓልቲ ኣየሳእነና። የቐንየለይ። መሰንበት ኣዛራቢ ዝነበረ እንዲ ንሕና እኳ ብፍላይ ዓዲ እንግሊዝ ንሕና ክንደይ ግዜ ተዛሪብና ኢና። ወደይ ኣብ ጀርመን ይሓይሽ፣ ኣብ ጀርመን ሲ ኣሎ ዶ ከምኡ ምዃኑ እቶም ኣወዳት እውን ጠንቀንቅም ኣይንብልን ንኸውን፣ እቶም ናይ ጀርመን ጥዑያት ንኸውን፣ ብኸምስታት ኣይንሕመን ንኸውን። ናይ ዓዲ እንግሊዝ ግን ሲ በቃ ኣይትቕረቡ ሲልና ኢና ንሕና። ምስ ደቂ ካልእ ዜጋ ኣይትቕረቡ፣ ምስ ደቂ ካልእ ዜጋ ኣይትቕረቡ። ኣይኮነን ዶ ምስአን ሓዲርካ፣ ኣይኮነን ዶ ስዒምካየን ሲ ተዛሪብካየን ጥራይ ከማን ናይ ጾታዊ ርክብ ኣይሓተን ነይሩ። ትሕቲ ዕድመ ከለኹ ቆልዑ ናይ ኤሮጳ ከዓ ነጊርናኩም ኢና። ግደፍዎ ንመጻዕዱ። ወላ ሓበሻ ሓበሻ ሎምሲ በቃ ደቂ 12 13 ዓመት ቆልዑ ከለዋስ በቃ ደቂ 18 እየን ዝመስላ። ነብሰን ወላስ ከጋግየኩም የብሉ። ብዙሕ ሰብ ምስ ትሕቲ ዕድመ ዝሓድር ብኸምኡ እዩ። በቃ እተን ኣዋልድ እኮ 14 13 ገለ እኮ እዩ ዕድመን። ግን ምስቲ ናይዚ ዓዲ ንፋስ ማለት ምስቲ መግቢ ድዩ ምስቲ ገለ ድዩ ኣነ ኣይርድኣንን እዩ። በቃ ደቂ 13 ዓመት ደቂ 12 ዓመት በቃ እኹላት ኣዋልድ እየን ዝመስላ። በቃ ዓበይቲ እየን ዝመስላ። ሕጂ ክትጋገዩ የብልኩምን። ልዕሊ ዕድመ መሲልኩም ምስ ትሕቲ ዕድመ ዝኾነ ከይትፍጽሙ ኢልና ክንደይ ግዜ ንዛረብ ኢና። ወላ ልዕሊ ዕድመ ኮይና ካልእ ዜጋ ኣምጺኻ ምሳኻ እተሕዲርካያስ ገለ መዘዝ ክመጸካ ይኽእል እዩ። ቀዳም ዓንዱ ኸኣ ከይተልዕለና። ኣጋሕባ። ቅራባት። ኣድቓላ፣ ወልታ ኣመንዝራ። ጀርመን ብምሉእ ኣጸሊልክዮም ዝኸድክስ ንዓይ ክትዋራዘየለይ? መን ኣዲኣ ኣነ ውቃዕ ከርእየኪ እየ። ወልታ ሻርሙጣ፣ ከልቢ። ክትፍምሲ ዝቐረብክዮ ንሻርሙጣ። ኩሉ ሰብ ዝሸነልኪ ተረፍ መራ፣ ስቕ በሊ። ተረፍ ሆሲ፣ ሻርሙጣ። ጋሕባ። ሸላ ዓይነይ። ስቕ እንዶ በሊ፣ ጎልታ ድቓላ፣ ሻርሙጣ። ጀርመን ምሉእ ስፈንፈና፣ ኩሉ ሰብ ዝሸነላ። ስቕ በሊ። ጎልታ ድቓላ። በቃ፣ በቃ፣ ድሓን ንግደፈን ከይንውጻእ። ስቕ እንዶ